ኣርእስተ ዜና። ኣተሓሳስባ መደመር ንዝተመዝገቡ ጭቡጥ ዓወታት መሰረት ሃገር በቁል ኣተሓሳስባ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ናይ ጎደና ህይወት ተናጊፈን ኣብ ማእኸል መሰልጠኒ ተሃድሶ ህንፀት ስብእናን ለነገዋ 858 ደቂ ኣንስትዮ ተመሪቓ። ዕለተ ሰንበት 3 ነሓሰ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓፀርቲ ዜናታት። ኣተሓሳስባ መደመር ኣብ ኩሎም ዓውድታት ንዝተመዝገቡ ጭቡጣት ውፅኢታት መሰረት ዝኾነ ሃገር በቆል ኣተሓሳስባ ከም ዝኾነ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ ምስ ኦሮሚያ ብሮድካስቲንግ ኔትወርክ OBN ኣብ ዝገበርዎ ጻንሒት ኣተሓሳስባ መደመር ካብ ወጻኢ ዝተቐድሐ ዘይኮነስ ውፅኢት ሃገር በቆል ኣተሓሳስባን ፍልስፍናን ከም ዝኾነ ተዛሪቦም። ብኣተሓሳስባ መደመር ኣብ ዓውዲ ጉዳያት ወጻኢ ኢትዮጵያ ብብርኪ ዓለም ዘለዋ ተሰማዕነትን ምስልን ዘዕበዩ ስራሕቲ ከም ዝተሳለጡ ሓቢሮም። ሓሳብ መደመር ዝሓዘ መጽሓፍ ብ10 ዝተፈላለዩ ቋንቋታት ከም ዝተተርጎመን እቲ ሓሳብ ብጭቡጥ ለውጢ እናምፀ ከም ዝኾነን እውን ኣብሪሆም። ብሓፈሻ ኣተሓሳስባ መደመር ኣብ ኩሎም ዓውድታት ስራሕቲ ሪፎርም ውፅኢት ንከምፅእ ወሳኒ እጃም ከም ዘበርከተ ኣመላኺቶም። መንግስቲ ንኩሉ ዝሓቆፈ ህብረ ብሔራውነት ብምጥንኻር ሰላምን ዕቤትን ሃገር ንምርግጋጽ እናሰርሐ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ ምስ ኦሮሚያ ብሮድካስቲንግ ኔትወርክ OBN ጻንሒት ገይሮም። እቶም ቀዳማይ ሚኒስትር ኣብ ጻንሒቶም ኣብ ክልል ኦሮሚያ ይኹን ኣብ ካልኦት ክፋላት እታ ሃገር ዝረኣዩ ጸገማት ጸጥታ ዝተፈላለዩ መበገሲ ምኽንያታት ከም ዘለዎም ገሊጾም። ቀዳማይ ምኽንያት እቶም ጸገማት ጸጥታ ናብ ዴሞክራሲያዊ ስግግር ኣብ ዝግበረሉ እዋን ዘጋጥም ባህሪ እዩ ኢሎም። ተዓፊኑ ዝጸንሐ ፖለቲካዊ ምህዳር ዴሞክራሲ ንምግባር በርታት እንትኽፈቱ ኩሎም ኣካላት ማዕረ ሓይሊ ከም ዘለዎም ስለ ዝኣምኑ ከምዚኦም ዝበሉ ፍጻመታት ከም ዘጋጥሙ ኣብ ታሪክ ኢትዮጵያ ይኹን ኣብ ዓለም ለኸ ዝፍለጥ ከም ዝኾነ ኣመላኺቶም። ዋላ እውን ኣብ መጀመርታ እቲ ከይዲ ከምዚኦም ዝበሉ ባህርያት ተተረኣዩ ድሕሪ ሓፂር እዋን ናብ ዘተን ተረጋጊዕኻ ናብ ምዝርራብን ምስግጋሩ ዘይተርፍ ምዃኑ ገሊጾም። እቲ ከይዲ ናብ ዘተ ዘምርሐን ቀጻሊ ስጉምቲ እውን ብልዕልና ሕጊ ምእማንን ከም ዝኾነ እውን ኣረዲኦም። ሕዚ እውን እንተኾነ ከይዲ ምኽክር ይሳለጥ ከም ዘሎ ብምግላጽ ነቶም ዘተታት ስዒቡ ዝወፅእ ሕጊ ንኩሎም ኣካላት ተገዛኢ ብዝገብር መገዲ ዝዳሎን ንኩሉ ዘካትትን ከም ዝኸውን ኣብሪሆም። እቲ ካልኣይ ምኽንያት ድማ ማእኸል ለውጢ ስልጣን ከም ዝኾነ ዝሓበሩ እቶም ቀዳማይ ሚኒስትር እቲ ከይዲ ካብ ንእሽተይ ጉጅለ ናብ ኩሉ ኣካል ዝሳተፈሉ ስግግር ስልጣን ዝግበረሉ ብምዃኑ ከምዚኦም ዝበሉ ኩነታት ከም ዝፍጠር ተዛሪቦም። እዚ እውን ሓደ ናይቲ ስልጣን በዓል ዋና ኮይኑ እቲ ካልእ ድማ ዓጃቢ ጥራሕ ኮይኑ ዝድፈአሉ ኣሰራርሓ ከብቅዕ ስለ ዘለዎ ኢሎም። ሳልሳይ መሰረታዊ ምኽንያት ዘይተዓረቑ ተረኻት ጸላኢ ምዃኖም ብምሕባር ፍልልያት ጸገማት ዘይምኽባር ድሌታት ዓለም ለኸን ብሔር ብሔረሰባትን ከም ዘሰዓበ ገሊጾም። ዝተተሓዘ መገዲ ግን ንኩሉ ተጠቃምን ዘግብርን ብሔር ብሔረሰባት ሓቒፉ ዝሕዝን ሕብረ ብሔራዊ ሓድነት ከም ዝኾነ ኣስሚሮምሉ እዮም። ራብዓይ ምኽንያት ድማ ይብሉ ቀዳማይ ሚኒስትር ኣብይ ናይ ነዊሕ እዋን ኢትዮጵያ ናይ ምፍራስ ድሌት ጸላእን ብሓፂር መገዲ ስልጣን ንምሓዝ ዝግበር ፈተነን ከም ዝኾነ ገሊጾም። ሰላም እታ ሃገር ኣብ ዝሓለፉ ዓመታት ብብዙሕ ፈተናታትን ጸገማትን ምሕላፉ ዘዘኻኸሩ እቶም ቀዳማይ ሚኒስትር ህዝቢ ነቲ ኩነታት ከም ዝተረዳእ ኣልዒሎም። ከምኡውን ጸላእቲ ብግልጺ ይዳለውን ምትእስሳሮም የጠናኽሩን እኳ እንተሃለዉ እቲ ኩነታት ዝስበር እዩ ኢሎም። በዚ እውን ዘተኣማምን ሰላም ዝተረጋግዐ ኩነታትን ተፈጢሩ ህዝቢ ናብ ስርሑ ንክኣቱ ምቹው ኩነታት ከም ዝፍጠር ሙሉእ እምነት ከም ዘለዎም ኣረጋጊጾም። ሕዚ እውን ብተመሳሳሊ ዜና ምግፋሕ ዲሞክራሲያዊ ምህዳር ንዝኾነ ፖለቲካዊ ሕቶ ብሰላማዊ መገዲ ንምፍታሕ ከም ዘኽእል ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣብዚ ሕዚ እዋን ዲሞክራሲያዊ ምህዳር ብሰፊሑ ምኽፋቱ እዚ እውን ብዘረባ ጥራሕ ዘይኮነስ ብተግባር ዝተረጋገጸ ምዃኑ ኣረዲኦም። ነዚ ድማ ከም መርኣያ ዝለዓለልዎ ኣካታትነት መንግስቲ እንትኸውን እቲ ገዛኢ ፓርቲ ኣብ እዋን መረጻ ተወዳዲሮም ክስዕሩ ንዘይከኣሉ ተናሓናሕቲ እውን ኣብ ካቢኔ ቦታ ብምሃብ ብሓባር ሃገር ምህናጽ ስራሕ ይሰርሕ ምህላው ኣረዲኦም። ብተወሳኺ ዝኾነ ዜጋ ኣብ ሃገራዊ መድረኻት ዘተን ሚድያታትን ቀሪቡ ሓሳቡ ብነፃነት ክገልፅ ዝኽእለሉ ዕድል ምፍጣሩ እቶም ቀዳማይ ሚኒስትር ምስ ኦሮሚያ ብሮድካስቲንግ ኔትወርክ OBN ኣብ ዝነበሮም ፃንሒት ገሊፆም። ካብዚ ብተወሳኺ ድሕሪ ለውጢ ብዙሓት ፖለቲካዊ እሱራት ካብ ማእሰርቲ ምፍትሖም ዲሞክራሲያዊ መግለፂ ምዃኑ ኣዘኻኺሮም። እንተኾነ ግን ብለውጢ ዝተፈትሑ ገሊኦም ኣካላት ትማሊ ምስ ዝኣሰርዎምን ከሳቕይዎም ምስ ዝነበሩን ሓይልታት ብምሕባር ሃገር ንምሕማስ ምፍታኖም ኣዝዩ ዘገርም ምዃኑ ተዛሪቦም። ብኻልእ ወገን ኣብ ኦሮሚያ ዝግበር ዘሎ ጻዕሪ ሰላም ኣባገዳታት መፍትሒ ኣካል እዚ ሰላማዊ ዘተ ምዃኑ ኣስሚሮምሉ። ሓደ ፖለቲካዊ ሓይሊ ውሑድ ስለ ዝኾንኩ ተጨቆንኩ ወይ እውን ብዙሓን እንዳሃለኹ ስልጣን ስኢነ ብዝብል ምኽንያት ናብ ብረታዊ ቃልሲ ምእታው ኣብዚ ዘመን ዘይሰርሕ ኣካይዳ ምዃኑ ኣጽንኦት ሂቦም ገሊጾም። ብምዃኑ እውን ዝኾነ ኣካል ፖለቲካዊ ድሌቱ ብሰላማዊ መገዲ ብዘተን ህዝባዊ ተሳትፎን ከሳኽዕ ከም ዝኽእል እቶም ቀዳማይ ሚኒስትር ጻውዒት ኣቕሪቦም። ሕዚ እውን ብተዛማዲ ዜና። ዘይሕጋዊ ጉጅለ ህወሓት ብባዕሉ ጠጠው ዝበለ ዘይኮነስ ብኻልኦት ጸላእቲ ተደጊፉ ሃገር ንምህዋኽ ዝጽዕር ድሑር ጉጅለ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ ምስ ኦሮሚያ ብሮድካስቲንግ ኔትወርክ OBN ኣብ ዝነበሮም ጻንሒት ከም ዝበልዎም፣ ጸገም ንምፍጣር ዝንቀሳቐስ ዘሎ ዘይሕጋዊ ጉጅለ ህወሓት ድሑር ሓሳብ፣ ድሑር ኣመራርሓን ኣረኣእያን ዝተሸከመ እዩ። እቲ ጉጅለ ዋላ እኳ ኣብ ናይ ትማሊ ሓሳብ ዝኾነ ዓይነት ለውጢ ከይገበረ ብናይ ትማሊ መገዲ ምኻድ ዝደሊ እንተኾነ፣ እቲ ከይዲ ግና ክሳኸዐሉ ኣይኽእልን ክብሉ ሓቢሮም። ዘይሕጋዊ ጉጅለ ህወሓት ምስ ኣተሓሳስባ እዚ ዘበን ዓርሱ ንምልዋጥን ሓቢሩ ንምጉዓዝን ድልው ከም ዘይኮነ እውን ኣረዲኦም። እቲ ካልኣይ ዋና ጸገሙ ድማ እቲ ጉጅለ ማዕርነት ክቕበል ዘይምኽኣሉ እዩ ዝበሉ እቶም ቀዳማይ ሚኒስትር፣ ኣብዚ ዘበን ማዕርነት ዘይቕበል ኣካል ዓብዪ ፈተና ከም ዝገጥሞ ገሊጾም። እቲ ጉጅለ ሓቃዊ ሕቶ ከም ዘይብሉ ብምግላጽ፣ ብኣናእሽቲ ነገራት ተዓሲቡ ኢትዮጵያ ንምህዋኽ እናሰርሐ እዩ ዝርከብ ኢሎም። እዚ ጉጅለ ቅድሚ ሕዚ ብዝተፈላለዩ ኣካላት ተሓጊዙ ናብ ስልጣን ከም ዝመጸ ብምዝኽኻር፣ ኣብ ስልጣን ኣብ ዝነበሮ ጻንሒት እውን ሃገር እናሰረቐ እምበር እናመርሐ ከም ዘይጸንሐ ኣብሪሆም። እቲ ዘይሕጋዊ ጉጅለ ኣብ ልዑል ስርቂ ወርቂ ተዋፊሩ ከም ዝጸንሐ ብምሕባር፣ ኣታዊ እታ ሃገር ንልምዓት ዘይኮነስ ንውልቃዊ ጥቕሚ ከም ዘውዓሎ እውን ተዛሪቦም። ኣንጻር ሰላምን ማዕርነትን ዝኾነ እዚ ዘይሕጋዊ ጉጅለ፣ ሕዚ እውን ምስ ጸላእቲ ኢትዮጵያ ምትእስሳር ብምፍጣር፣ ህውከትን ጎንጽን ብምፍጣር ዕድሚኡ ንምንዋሕ እናፈተነ ከም ዝኾነ ሓቢሮም። እቲ ዝሓዞ ድሑር ኣተሓሳስባ ኣብ ዝኾነ ከም ዘየብጽሖ ዝገለጹ ቀዳማይ ሚኒስትር ኣብይ ኣሕመድ፣ እቲ ህዝቢ እውን ልእኽቶ ጥፍኣት እቲ ጉጅለ እናተረድአ እዩ ኢሎም። ናብ ካልእ ዜና እንትንሰግር፣ ካብ ናይ ጎደና ህይወት ተናጊፈን ኣብ ማእኸል መሰልጠኒ ተሃድሶን ህንፀት ስብእናን ለነገዋ 858 ደቂ ኣንስትዮ ተመሪቐን። ኣብ ውሽጢ ዝተፈላለየ ማሕበራዊ ፀገም ዝነበራን ደቂ ኣንስትዮ ኣብ ማእኸል መሰልጠኒ ተሃድሶን ህንፀት ስብእናን ለነገዋ ኣብ ሓምሻይ ዙር ስልጠና ክእለትን ህንፀት ስብእናን ብዕዉት መገዲ ዘጠናቐቓ 858 ደቂ ኣንስትዮ ሎሚ ብድሙቕ ኩነታት ተመሪቐን ናብ ስራሕ ምውፋረን ከንቲባ ከተማ ኣዲስ ኣበባ ኣዳነች ኣቤቤ ገሊፀን። እተን ከንቲባ ኣብ መልእኽተን፣ ክቡራን ተመረቕቲ ኣሓትና እንኳዕ ደስ በለክን ኢለን። እተን ከንቲባ ኣብ ከተማና ካብ ዝውገኑ ሰብ ተኮር ስራሕቲ እቲ ቀንድን ዋናን ትማሊ ኣብ ጎደና ኣብ ፀገምን ዝተፈላለዩ ማሕበራዊ ቅልውላዋትን ዝነበራ ደቂ ኣንስትዮ ብሞያዊ ክእለትን ስብእናን ሃኒፅካ ካብቲ ዝነበርኦ ሕማቕ ህይወት ብምውፃእ ናብ ዝሕሸ ብሩህ ህይወት ምስግጋር እዩ ኢለን። ኣዲስ ኣበባ ማሕበራዊ ፍትሒ ዝዓሰለላ ከምኡ እውን ንዘመናት ዝፀንሑ ስብራታታ ዝፅገኑላ ከተማ ንምዃን ትበፅሕ ምህላዋ ካብ ማእኸል ለነገዋ ተመሪቐን ሓድሽ ህይወት ይመርሓ ዘለዋ እተን ደቂ ኣንስትዮ ህያው ግብራዊ መርኣያታት ምዃነን እተን ከንቲባ ገሊፀን። ናይ ሎሚ ተመረቕቲ ሓዊስካ እቲ ማእኸል ክሳብ ሕዚ ብሓፈሻ 3259 ሰልጠንቲ ኣመሪቑ ናብ ስራሕ ዓለም ንክዋፈራ ብምግባር ህይወተን ብዝሐሸ መገዲ ክመርሓን ንኻልኦት እውን ዓብዪ ኣርኣያ ክኾና ገይሩ ኢለን ከንቲባ ኣዳነች ኣቤቤ ኣብ መልእኽተን። እተን ከንቲባ ክቡራን ተመረቕቲ፣ ሕማቕ ናይ ትማሊ ህይወትክን ሰጊርክን ኣብቲ ማእኸል ብዝነበረክን ፃንሒት ብዝቐሰምክንኦ ክእለትን ስልጠና ተሃድሶ ንሎሚ ክትስዕራ ክኢልክን ኣለኽን። ፅባሕ እውን ኣብ ስራሕ ዓለም ዕዉታት ንምዃን ዝገጥመክን ዝኾነ ፈተና በዚ ፅንዓት እዚ ስዒርክን ህይወትክን ብዝበለፀ ብሩህ ክትገብርኦ ፅኑዕ እምነትና እዩ ክብላ ደጊመን መልእኽቲ እንኳዕ ደስ በለክን ኣመሓላሊፈን። ኣብ ምክትታል ማእዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና ክንሰግር። ህዝቢ ኦሮሞ ኣብ ህንጸት ሃገረ መንግስትን ኣብ ማሕበራዊ ውህደትን ዘበርከቶ እጃም መሰረት ህልውና ሃገር ኮይኑ እዩ። ኦሮሞ ድልድል ሓድነትን ሓበራዊት ኢትዮጵያን ብምዃኑ ሃገራዊ ውህደታት ሓልዩ ክጸንሕ ኣብ ምግባር ወሳኒ ኣሰር ምቕማጡ ቀዳማይ ሚኒስትር ኣብይ ኣሕመድ ምስ ኦቢኤን ኣብ ዝገበርዎ ቃለ መሕትት ገሊጾም። እድሉ ፈቀደን ዘዋደዶ ጸብጻብ ሙሉ ብርሃን ግርማይ። ሃገር ማለት መስመር ወሰን ማለት ኣይኮነን፣ ውህደት ሓድነትን ታሪክን ባህልን እምበር። ኣብ ምስረታን ህልውናን እዛ ሃገር እጃም ህዝቢ ኦሮሞ ዝለዓለ እዩ። መሰረት ህንጸት ሃገር፣ ሃገር ካብ ጸላኢ ምክልኻል ተኾይኑ፣ ህዝቢ ኦሮሞ ክንዲ ደሙ ዝኣክል ሃገራዊ ጽንዓት ኣፍሲሱ እዩ። ካብ ዓድዋ ክሳብ ወረራ ፋሽስት ጣልያን ኣብ ካልኦት ሜዳታት ቃልሲ ዘርኣዮ ጀግንነት ታሪክ ዝርስዖ ኣይኮነን። ስርዓት ገዳ ዝወለዶም እሴታት ዲሞክራሲ፣ ባህልታትን ዘተን ሽምግልናን ማሕበራዊ መሰረት ኢትዮጵያን ዘጠናኽሩ ኮይኖም ዘበናት ተሳጊሮም እዮም። ሎሚ እውን እንተኾይኑ ኦሮሞ ምልክት ኢትዮጵያዊነት፣ ማህደር ታሪክን ተስፋ እታ ናይ ጽባሕ ኢትዮጵያ እዩ። ኣብ ዝሓለፉ ዘበናት ዝኸፈሎ መስዋእትን ዘበርከቶ ባህላውን ፖለቲካውን ማሕበራዊ ሃብቲ ዓንዲ ሃገር ንኽጸንዕ ዝገበረ ዘይድህሰስ ኣሰር እዩ። Seenaa uummata Oromoo biyya kanaaf dhiiga isaa dhangalaasee. ታሪኽ ህዝቢ ኦሮሞ ንኢትዮጵያ ደሙ ኣፍሲሱ፣ ኣዕጽምቱ ከስኪሱ፣ ረሃጹ ኣፍሲሱ ሃገር ንኽትህነጽ ኣኽኢሉ እዩ። እዚ ታሪኽ ኦሮሞ ጥራይ ኣይጸሓፎን፣ ዓለም ጽሒፍዎ እዩ። ክሳብ ኣበይ ኬድና ሃገር ከም ዝሃነጽና ብግልጺ ይረኣ እዩ። ንኣብነት ኣብ 1499 ሰርጸ ድንግል ሰራዊት ኦሮሞ ሒዙ ክሳብ ምጽዋዕ ተቓሊሱ እዩ እንትበሃል ዝጠራጠሩ ተሃልዮም ታሪኽ ከንብቡ ይግባእ። ኢትዮጵያ ብማዕበል ታሪክ ሓሊፋ ሎሚ ንዘላቶ ዘመናዊ ሃገራዊ መንግስቲ መሰረት ዝኾነ ህዝቢ ኦሮሞ ካብ ዲሞክራሲያዊ ምምሕዳር ክሳብ ሓለዋ ወሰን ሃገር፣ ካብ ህንጸት ቁጠባ ክሳብ ማሕበራዊ ውህደት ዘለዎ እጃም ዝለዓለ ምዃኑ ይግለጽ። ብፍላይ ህዝቢ ኦሮሞ ንዓለም ለኸ ማሕበረሰብ ዘበርከቶ ኣብ ዩኔስኮ ዝተመዝገበ ስርዓት ገዳ፣ ዘመናዊ ስርዓት ዲሞክራሲ ቅድሚ ምምጽኡ ወሰን ዘመን ስልጣን ዘቕመጠ፣ ሉዓላውነት ሕግን ሰብኣዊ መሰል ዝሓቆፈ ብምዃኑ ንዘበናት ንሃገር ረብሓ እናውዓለ ይርከብ። Inni sadaffaa baay'ee kan na dhibu. እቲ ካሊእ ዝገርመኒ ነገስታት ስርወ መንግስቲ ዛጉዌ ኣብ ጻንሒቶም ኩሎም 40 ዓመት እዮም ኣብ ስልጣን ጸኒሖም። ጻንሒት ሓደ ንጉስ 40 ዓመት እዩ ነይሩ። ላሊበላ እውን 40 ዓመት እዩ ጸኒሑ። እዚ 40 ዓመት ዝበሃል ካበይ መጺኡ ዝብል እንትንርኢ ኣብ ስርዓት ገዳ ከም እንፈልጦ ሸሞንተ ሸሞንተ ኢልና ኣብ 40 እንትንበጽሕ ስልጣን ንረኻኸብ ኢና። 40 ዓመት ስቕ ኢሉ ሃንደበት ዝመጸ ድዩ ወይስ ዝተፈለየ ትርጉም ኣለዎ ዝብል ምርምር የድልዮ እዩ። ግን ድማ ተመሳሰልቲ ሃገራት ኣለዉ። ቅድሚ ላሊበላ ዝጸንሐ ኣመሓዳሪ መረሪ እዩ ዝበሃል። ነዚ እንትንሓስብ ኣብ ስርወ መንግስቲ ዛጉዌ ህዝቢ ኦሮሞ ብጽሒት የብሉን ኢልካ ምሕሳብ ኣይከኣልን። ህዝቢ ኦሮሞ ዘልዕሎም ዝነበሩ ሕቶታት ፖለቲካን ቁጠባን መንነትን ሕቶ ኦሮሞ ጥራይ እንተይኮኑ ሕቶ ብሄር ብሄረሰባት እዮም። እቶም ሕቶታት መሰረት ፍትሕን ማዕርነትን ዲሞክራስን ስርዓት እዮም ነይሮም። ንዘበናት ዝነበረ ሕቶ ኦሮሞ ዝተሓጸረ ከባቢያዊ ድሌት እንተይኮነ ሃገረ መንግስቲ ኢትዮጵያ ኣብ ዲሞክራሲን ማዕርነትን ንምህናጽ ዝዓለመ እንትኾን ካብ ጭቆና እውን ዘናገፈ ነይሩ እዩ። Gaaffiin Oromoo gaaffii Sidaamaa. ሕቶ ህዝቢ ኦሮሞ፣ ሲዳማ፣ ዓፋር፣ ሶማሌ ወይ ድማ ሕቶ ካልኦት ብሄራት ፈሊኻ ምርኣይ ኣይከኣልን። ምኽንያቱ እቲ ጸገም ኣብ ኩሉ እዩ ነይሩ። ንምንታይ እዮም ዝጽገሙ ኢልካ ትሓስብ እንተ ደኣ ኮይንካ ንሱ እውን ሕቶ እዩ። ብሓፈሻ ዝነበረ ከይዲ ተርኢና ህዝቢ ኦሮሞ ኣብ ስርዓት ኢትዮጵያ ዋጋ ከፊሉ እዩ። ብርክት ዝበለ መስዋእቲ ህይወት ነይሩ እዩ። ደም ፈሲሱ እዩ። በዚ ኩነታት እዩ ሃገር ክትህነጽ ዝኸኣለት። ኢትዮጵያ ብርክት ዝበሉ ሕብርታት ዘለዋ ምንጻፍ ዋላ እኳ እንተኾነት፣ ታሪክ ሓባራዊነት ህዝቢ ኦሮሞ ድማ ነዞም ቀለማት ዘተሓሓዘ ቀንዲ ፈትሊ ኮይኑ እዩ። ነዚ እውን እዩ ቀዳማይ ሚኒስተር ዶክተር ኣብይ ኣሕመድ ህዝቢ ኦሮሞ መጣበቂ ሓድነት ኢትዮጵያውያን እዩ ዝበሉ። Oromoon haphee tokkummaa Itoophiyaa. ኦሮሞ መጣበቂ ሓድነት ኢትዮጵያ እዩ። ኦሮሞ እንተዘይሃልዩ ኢትዮጵያ የላን። ዝኾነ ይኹን ኣካል ብዛዕባ ኦሮሞ ግንዛበ እንከይሓዘ ዝደለዮ ሽም ምልጣፍ ይኽእል እዩ። ኦሮሞ ኣብ ዘይተሳተፈሉ ንኢትዮጵያ ኣተሓሒዙ ዝጸንሐ ኣካል የለን። ንኢትዮጵያ ሓደ ምግባር ዝደሊ ኩሉ ነቲ መተሓሓዝን እምነ ኩርናዕን ክትንክፍ የብሉን። ኦሮሞ ንኢትዮጵያ እምነ ኩርናዕ ምዃኑ ከም ዘሎ ኮይኑ፣ ዘመናዊ ወሰን ኢትዮጵያ መን እዩ ዘስመረ ዝብል ሕቶ ኣብዚ ይለዓል እዩ። ኢትዮጵያ ኢልና ንጽውዓ እዛ ሃገር ወሰና መን እዩ ኣስሚርዎ? ነዚ እዩ ኦሮሞ መተሓሓዚ ሓድነት ኢትዮጵያ እዩ ንብል ዘለና። ህዝቢ ኦሮሞ ኣብ ህንፀት ሃገረ መንግስቲ ኢትዮጵያን ኣብ ፖለቲካዊ ስርዓት ምሕደራ ዝነበሮ እጃም ዝለዓለ እዩ። በብዘመኑ ዝለዓሉ ሕቶታት ማዕርነትን ፍትሕን ንህዝቢ ኦሮሞ ጥራይ እንተይኮነ መሰል ኩሎም ብሄር ብሄረሰባት ንክኽበር ኣብ ምግባር ዓብዪ መንገዲ ዝኸፈተ እውን እዩ። ዜናታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣተሓሳስባ መደመር ንዝተመዝገበሉ ዝጭበጡ ዓወታት መሰረት ሃገር በቆል ኣተሓሳስባ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ናይ ጎደና ህይወት ተናጊፈን ኣብ ማእኸል መሰልጠኒ ተሃድሶን ህንፀት ስብእናን ለነገዋ 858 ደቂ ኣንስትዮ ተመሪቓ። ንሎሚ ሰንበት 3 ነሓሰ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ዘይትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣለም ምስ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ዝተረፍኩም ድሉዋትና ሰናይ ግዜ ንክኾነልኩም ትምኒትና እዩ።